ወልድን መንፈስ ቅዱስን ሓደ ኣምላኽ ኣሜን። ሰላምታ ይረሳዕኩን ስድራ እግዚአብሔር ከመይ ቀኒኹም? ኣምላኽ ኣብዛ ድሩቕ ዓመት ኣሕሊፋ ብሳህሉ ናብዛ ሓዳስ መዓልቲ ንዓይ ክዛረብ ኣንደበት ንዓኹም እውን ክትሰምዑ እዝኒ ልቦና ዝሃበና ኣብዛ ዓውደ ምሕረት ክርስቶስ ርእሳ ዝኾነት ቤተ ክርስቲያን ዝኣከበና ኣምለከ ቅዱሳን ዝተመስገነ ይኹን። እግዚአብሔር ኣምላኽ ካብ ዘመን ናብ ዘመን ዘሳገረና ብግብርና በተነርእዮ ምንቅስቓስ ኣብ ቤተ ክርስቲያን ይኹን ኣብ ማሕበራዊ ህይወት ዘይኮነስ ብብዝሒ ምሕረቱ እዩ እሞ ንኣምላኽ ስብሐት ይኹኖ። ናብ ርእሰይ ክመልሰኩም ኢድ እግዚአብሔር ድማ ምስኡ ነበረት። እቲ ዝገርም ኣብቲ ንዘመናት ድምፂ እግዚአብሔር ጠፊኢሉ ዝነበረ ዘመን ኣገልገልቲ ቤት መቕደስ ዝነበሩ ሊቃውንትን ካህናትን ብፍላይ ከዓ ሃናን ቅያፋን እንከለዉ ቃል ኣምላኽ ንዖም ገዲፉ ናብቲ ኣብ በረኻ ዝመላለስ ዝነብር ዝነበረ ነቢይ ልዑል ሃዋርያን ዝተሰየመ ትሑት ጸጋ ኣምላኽ ዝመልኦ ካብ ኣንስቲ ካብ ዝተወልደ ዝዓበየን ተባዕ ልኡኽ ንእጋርና ናብ መንገዲ ሰላምን ጎይታን ከቕንዕ ክጸርግ ቃል ኣዋጅ ነጋሪ ምምጻእ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣበሳሪ ዝኾነ ዮሃንስ መጥምቕ እዩ። ናይ ነቢያት መወዳእታ ናይ ሃዋርያት መጀመርታ ብዛዕባ እቲ ዝመጽእ መሲሕ ስጋ ዝለበሰ ዘበለ ኩሉ ምድሓን ኣምላኽ ክርኢ እዩ ኢሉ ዝተነበየ ኣነስ ሰረኻ ሳእኑ እኳ ንምፍታሕ ዘይበቅዕ እንዳበለ ብፍጹም ትሕትና ኣገልግሎቱ ዘቃንዕ ዝነበረ ተልእኹ ብፍጹም ዘይርስዕ ኣቦ እዩ። እዚ ጽሑፍ ዮሃንስ መን እዩ? እንታይ እዩ ተልእኹ? ከመይ ይመስል? ብገለ ሸነኽ ናይ መጽሓፍ ቅዱስን ምግላጽ እምበር ኣብዛ ጭራም ወረቐት ቅዱስንኡ ንምግላጽ ኣይከኣልን። እንታይ ደኣ እቲ ኣብ ዮሃንስ መጥምቕ ዝነበረ መደብ ኣምላኽ ብኸፊል ከንስተማቕሮ እዩ። ታደስ ዝበለትኒ ኣብዛ ጽሑፍ ናይ ዮሃንስ ኢድ እግዚአብሔር ምስኡ ነበረት ትብል እያ። ናብ ጽሑፈይ ክምለስ ኣሕዋተይ ሓደ ነገር እንድሕሪ ተመሊሰ ከዘክረኩም ዝደሊ ጽሑፍ ኣሎ ኣብ ዘፍጥረት 39:2 እግዚአብሔር ድማ ምስ ዮሴፍ ነበረ እሞ ዕዩኡ ዝቐንዓሉ ሰብኣይ ኮነ። ኣብ ቤት እቲ ግብፃዊ ጎይታ ነበረ እያ ትብል። ኢድ እግዚአብሔር ኣብ ልዕሊኻ ምዃን ማለት ርእሲ እምበር ጭራ ኣይትኸውንን፣ ሓያል እምበር ድኹም ኣይትኸውንን፣ መንፈሱ ዝመልኣካ ጸጉኡ ኣብ ፀፅባሕ እንዳዓደለ ዝጓስየካ ሓለውኡ ረድኤቱ ከም ሓያል ጅግና እንዳተዋግአ ዘሳግር ዝከላኸል ግልግልኡ ዝሰረተካ ካብ ብዙሕ ዓዘቕቲ ዘናግፈካ ዝጾረካስ ኮታስ ብዙሕ እዩ። እቲ ኢድ ኣምላኽ ኣብ ልዕሊኻ ምዃን መግለፂ እውን የብሉን። ዝሓለፈ ዘመናትና ብዘይ ጎይታ ዝተጓዓዝናዮ ካብ ሕቕፍኡ ዝወፀናሉ ዓመታት ብዙሕ እዩ ኣሕዋተይ። ዘጋጠመና ናይ ህይወት መሰናኽል እውን መቑፀሪ የብሉን። ግናኸ ሕጂ እውን ኢዱ ኣይተፈለየትናን። እታ ምስ ዮሴፍ ዮሃንስ መጥምቕ ዝነበረት ኢድ እግዚአብሔር ሕጂ እውን ኣላ። ከምቲ ልቢ እግዚአብሔር ዳዊት ዝበሎ ጥበበኛ ልቢ ምእንቲ ክረከብሲ መዓልታተይ ክቖፅር መሃረኒ። መዓልታትና ኩሉ ጎይታ ኸሳግረና ብጸሎት ምስኡ ክንለግብ ጥበብ ክህበና ንቓሉ ብዝግባእ ክንርዳእ መርሕነት መንፈስ ቅዱስ ክንሓትት ንግዜና ብዝግባእ ከም ዮሃንስ መጥምቕ ክንጥቀመሉ ኢድ እግዚአብሔር ወትሩ ምሳና ኩሉ ርእስና ትሒትና ብዝግባእ ናብ ቤቱ ክንመላለስ ክንልምን ክንኩሕኩሕ ክንደሊ ናብ ጎይታ ገጽና ቆሊሕ ክንብል ገጽ እግዚአብሔር ክንደሊ ኣሕዋተይ ኣብዛ ቤቱ ኮይንና ክንጽውዖ መንፈስ ቅዱስ ሓይሉ ይሃበና። ንሕና እውን ተልእኾ ኣለና ነቶም ንዛረብን ዝሰምዕን ውሉድ ኣምላኽ ዘበልና ኩልና ከምቲ ኣብ መልእኽቲ ይሁዳ ተጻሒፉ ዘሎ ቓል ነቲ ናብ ህይወት ዘለዓለም ዘብጽሕ ምሕረት ጎይታናን ኢየሱስ ክርስቶስ እናተጸበኹም ንርእስኹም ብፍቕሪ ኣምላኽ ሓልውዎ። ንገሊኦም ነቶም ዝጠራጠሩ ኣረድእዎም፣ ንገሊኦም ካብ ሓዊ መጢልኩም ኣናግፍዎም፣ ንገሊኦም ድማ ነቲ ዝረኸሰ ክዳውንቶም እኳ እናጸላእኩም ብፍርሃት ደንጉጽሎም እዩ ዝብል እሞ መምጺእና ዕላማ ናብዚ ቤት ተረዲና መንግሥተ ሰማያት ቀሪባ ኣላ እሞ ተነስሑ
ይብለና ኣሎሞ ኣብዛ ሓዳስ መዓልቲ ንስሓ ዝበቅዕ ፍረ ክንገብር ምሕረት እግዚኣብሔርን ጸሎት ድንግል ማርያምን በረኸት ኩሎም ቅዱሳን ምስ ኩላትና ይኹን። ስብሐት ለእግዚአብሔር ወለወላዲቱ ድንግል